ኣብ ህይወትና ኩላትና ንፈትዎም ሰባት ኣለውና። ንዓቶም ምስ ንረክብ ንሕጎስ፣ ምስኦም ምስ ንኸውን ሰላም ይስምዓና። መሓዙት ክትመርጽ ከለኻ ንልብኻ ትኸፍተሎም ሰባት ኣለዉ። ካብቲ ማንም ሰብ ንላዕሊ ኣብ ሊጽካ ትሪኦምን ምስጢርካን ናይ ህይወት ጉዕዞኻን እተካፍሎም ሰባት ኣለዉ። ግን እቶም ንስኻ ፈተውቲ ኢልካ እትሓስቦም ሰባት ብውሽጦም ንዕቤትካ ዘይደልዩ ሰባት እንተኾይኖም ከ? እቲ ዝዓበየ ሓደጋ ካብ ጸላእ ዘይኮነስ ካብቲ ፈታዊ መሲሉ ብውሽጢ ዘዕንቅፈካ ሰብ እዩ ዝመጽእ። ሎሚ ኣብዛ ቪድዮ ብዛዕባ እቶም ፈተውትኻ መሲሎም ግን ድማ ንዕቤትካ ዕንቅፋት ዝኾኑኻ ሰባት እተለልየሎም 5 ቀንዲ ምልክታት ብዝርዝር ክንርኢ ኢና። ብፍላይ ከዓ እተን 4ን 5ን ምልክታት ኣዝየን ኣገደስቲ እየን። ክሳብ መወዳእታ መደብና ምሳና ጽንሑ። ሰብስክራይብ ዘይገበርኩም ድማ ሰብስክራይብ ብምግባር ናይ ዝጠቓሚ ቻናል ቤተሰብ ኩኑ። እቲ ፈታዊኻ ዝመስል ግን ድማ ናትካ ዓወት ክርኢ ዘይደሊ ሰብ ዘርእዮም ምልክታት እንታይ እዮም? ቀዳማይ ናይ ክምስታ ወቐሳ። እዞም ሰባት ንዓወትካ ክንእድወ ከለዉ ንጻዕርኻ ዘነኣእስ ሓደ ነገር ይውስቑሉ። ንኣብነት ብሓቂ ዓብዪ ስራሕ ኢኻ ሰሪሕካ ግና ክንደይ ዓመት ወሲድልካ፣ ኣነ እንተዝኸውን ነይረ ኣብ 1 ወርሒ ውሽጢ ክውድእ ነይረ፣ ከምዚ እንዳበለ ናይ ሓሰት ዝኾነ ናዕዳ ሂበካ። ንዓኻ ተራ ገይሮም ንምርኣይ ዝገብርዎ ስልቲ ንዓወትካ ብምምስጋን ኣምሲሎም ብውሽጢ ግና ከነኣስዎ ይፍትኑ። ነቲ ብጻዕርኻ ዝረኸብካዮ ዓወት ብናይ ሰባት ሓገዝ ከም ዝረኸብካዮ ኣምሲሎም ክዛረቡ ይጅምሩ። እዞም ከምዚኦም ዓይነት ሰባት በቲ ሓደ ገጽ ናዕዳ በቲ ካልእ ገጽ ድማ ወቐሳ ዘቕርቡ ሰባት እዮም። ካልኣይ ዘይተረጋገጸ ምኽሪ። እዚ ምኽሪ እዚ ካብ ፈታዊ ዝመስል ሰብ ዝመጽእ ምኽሪ እዩ። ብትሕትና እንዳተዛረበ ንዓላማኻ ክተቋርጽ ይዕድመካ። ንኣብነት ንዓኻ ኢለእያ ኣነ ዝነግረካ እዚ ዕላማ እዚ ንኣኻ ኣይበቅዕን እዩ፣ ንምንታይ ትደክም፣ ኣነ ተመክሮ ኣለኒ፣ እዚ ነገር እዚ ኣይሰርሕን እዩ እንዳበለ ካብ ዕላማኻ ክትተርፍ ይመኽረካ። ንሱ ናትካ ዓቤት ስለ ዘፍርሖ ኣእምሮኻ ንክጠራጠር ክገብረካ ይፍትን። ናይ ትምህርቲ ወይ ስራሕ ዕድል ክትረክብ ከለኻ ኣብዚ ክትርከብ የብልኻን፣ እዚ ለውጢ እዚ ኣድካሚ እዩ እንዳበለ ነቲ ናትካ ድሌት የናእሶ። ናብ ሓድሽ ስራሕ ወይ ዕላማ ክትበቅዕ ምስ እትጅምር እቲ ናይ ቀደም ዓወትካ ይሓይሽ፣ እዚ ኣዝዩ ከቢድ እዩ ክትወድቕ ኢኻ ብምባል ፍርሕን ጥርጣረን ክዘርኣልካ ይጅምር። ሳልሳይ ሚስጥር ዘይምሕላው። እዚ እቲ ዝኸፍአ እዩ። ንዕኡ ዝነገርካዮ ውሽጣዊ ድኻምካ ወይ ምስጢርካ ድሕሪ ሒደት ግዜ ካብ ካልእ ሰብ ትሰምዖ። እዚ ሰብዚ ንዓኻ ፈታዊ መሲሉ ንውሽጣዊ ህይወትካ ንኻልኦት ዝሸጠልካ ሰብ እዩ። ሚስጥርካ ስለ ዝፈልጥ ንዓኻ ክቆጻጸረካ ይፍትን። እቲ ናትካ ሚስጥር ንኻልኦት ሰባት ኣሕሊፉ ምስ ሃበ ድማ እዚ ሰምዓኽዎ ነገር እዩ እሞ እንታይ ደኣ ክትገብር እንዳበለ ከም ውርደት ክጥቀመልካ ይፍትን። እምነት ማለት ናይ ፍቕሪ መሰረት እዩ። ሚስጥርካ ዝሸጠልካ ሰብ ግን ጸላኢኻ እዩ። ራብዓይ ድሕሪ መጋረጃ ነቐፌታ። እዞም ሰባት ኣብ ቅድሜኻ ከም ኣነ ዝፈተወካ የለን ይብሉኻ፣ ግን ብድሕሪኻ ናብ ካልኦት ሰባት ከይዶም እዚኮ ከምዚ እዩ፣ እዚኮ እዚ እዩ ዝሰርሕ ኢሎም ንስምካ የጸልሙ። እዚ ናይ ፈታዊኻ ባህሪ ዘይኮነስ ናይቲ ፈታዊ መሲሉ ግን ድማ ናትካ ውድቀት ክርኢ ዝደሊ ሰብ ባህርያት እዩ። ንሱ ነቲ ናትካ ደረጃ ክበጽሖ ስለ ዘይከኣለ ጥራሕ ንዓኻ ብምጽላም ንርእሱ ልዕል ከብል ይፍትን። ንስኻ ካብቶም ብሉጻት ሰባት ብምዃንካ ጥራሕ ዘይነበረን ዘይተገበረን ናይ ሓሶት ወረ የውሬልካ። 5 ምስ ተዓወትካ ዝርሕቁ። ሓደ ግዜ ኣብ ጸገምኩምን ኣብቲ ትቃለስሉ እዋንን ኣብ ጎንኩም ዝነበረ ሰብ ድሕሪ ዓወትኩም ንምንታይ ደኣ ርሒቕኒ ኢልኩም ሓሲብኩም ትፈልጡ ዶ? እምበኣር እቲ ሓቂ እዚ እዩ። ኣብ ጸገምካን ኣብቲ ትቃለሰሉን እዋን ኣብ ጥቓኻ እዮም ዝርከቡ። ንስኻ ምስ ተዓወትካ ግና ከም ሰማይ ይርሕቁ። ናትካ ዓወት ንዓኣቶም ስጋኣት እዩ። ንስኻ ክትዕወት ምስ እትጅምር ንሳቶም ዓቕሚ የብልናኒ ኢሎም ስለ ዝሓስቡ ካብኻ ክርሕቁ ይጅምሩ። ስለዚ ናትካ ዓወት ክርእዩ ኣይደልዩን። ኣብቲ ዝዓበየ ጽምብል ናይ ዓወትካ ድማ ኣይርከቡን። ኣብታ ዝተረኸቡላ እዋን ድማ ግዜ ይብለይን ኢሎም ንዓኻ ከም ውድድር ስለ ዝርእዩኻ ይሃድሙ። ብተወሳኺ ድማ እቲ ፈታዊኻ መሲሉ ግን ድማ ናትካ ዓወት ክርኢ ዘይደሊ ሰብ እተለልየሉ መንገዲ ዓወትካ ክሰምዕ ከሎ ዘርእዮ ስምዒት እዩ። ዓወትካ ክትነግሮም ከለኻ ትኹረቶም ኣብቲ ዝተለወጠ ነገር ዘይኮነስ ኣብቲ መከራ ዝተመልኦ ዛንታ እዩ።
ጽቡቕ እዩ ኢሎም ብሓቂ ከይተሓጎሱ ሽዑ ናብቲ ናታቶም ጸገማት ይቕይርዎ። ንኣብነት ሓደ ዓቢ ፕሮጀክት ሰሪሐ ምስ እትብሎም ኣነ እውን ዝሓለፈ ሰሙን ከምኡ ሰሪሐ ነይረ ግና ጸገም ኣጋጢሙኒ ኢሎም ናይ ሓጎስ መዓልትኻ ይጸልውዎ። ንዕቤትካ ንምንኣስ ዝፍትኑ ሰባት ከም ፈታዊ ክትቆጽሮም ኣይግባእን። ድሕሪ ምስ ሰባት መሓዙት ምዃንካ መንፈስካ ይደክም ድዩ ዘሎ ወይስ ይብርትዕ? እንተ ደኣ ሓደ ሰብ ኣብ ሂወትካ ኣትዩ ተስፋ ምቁራጽን ፍርሕን ክውስኸልካ ጀሚሩ እቲ ሰብ ንዓኻ ንምስባር እዩ ዝሰርሕ ዘሎ ማለት እዩ። ብኣንጻሩ ትብዓትን ሓቦን ክውስኸልካ እንተጀሚሩ ድማ ንዓኻ ንምህናጽ እዩ ዝሰርሕ ዘሎ ማለት እዩ። ስለዚ መሓዙት ክትመርጽ ከለኻ ጥንቃቐ ግበር። እቶም ፈተውቲ መሲሎም ዝዓንቅፉ ሰባት ንዓኻ ንምብራኽ ዘይኮነስ ናትካ ሂወት ንምጽናዕ እዮም ዝመጹ። ጸገሞም ኣባኻ ኣይኮነን ኣብ ውሽጦም እዩ። በዚ ሎሚ ዝረኣናዮ መሰረት ሂወትካ ካብ ኣሉታዊ ጽልዋታት ኣድሕን። ንስኻ ናይ ሂወት ጀግና ኢኻ። እቲ ናይ ሓቂ ነጻነት ካብቶም ፈተውቲ መሲሎም ዝዓንቅፉኻ ሰባት ምስ እትርሕቕ እቲ በሪ ናይ ዓወት ክኽፈት ይጅምር። እምበኣር ክቡራት ተዓዘብቲ ሎሚ ኣብዛ ቪድዮ ብዝረኣናዮ መሰረት ኣብ ዙርያኹም ዘለዉ ሰባት ከመይ ዓይነት መሓዙት ምዃኖም ንምግማት ኣይከብደኩምን እዩ። ንሎሚ ዝነበረና መደብ ነዚ ይመስል። ክሳብ መወዳእታ ሓቢርኩምና ስለ ዝጸናሕኩም ነመስግን። ኣብ ቀጻሊ ብኻሊእ ኣዝዩ ጠቓሚ ርእሲ እስካብ እንራኸብ ቻናልና ሰብስክራይብ ብምግባር ቤተሰብ ኩኑ።